መስትያት ቤትና። ዝሓለፈ 8 መስከረም 2025 መንግስቲ ኔፓል ማሕበራዊ መራኸቢታት ክዓጽዎም ምስ ወሰነ፣ መንእሰያት እታ ሃገር ቁጥዐ ዝተሓወሶ ሰልፊ ንምክያድ ናብ ጎደናታት ምስ ወጹ፣ ኣባላት ፖሊስ ን21 ሰልፈኛታት ስለ ዝቐተሉ፣ እቲ ዝተላዕለ ቁጥዐ ሰማይ ዓሪጉ፣ ብዓሰርተታት ኣሽሓት ዝግመቱ መብዛሕትኦም ኣብ ክሊ ትሕቲ 30 ዓመት ዝርከቡ መንእሰያት ኣንጻር ብልሽውናን ምእጋድ ማሕበራዊ መራኸቢታትን ሰልፊ ቀጺሎም። ሓደሽቲ ወለዶ ኔፓል እቲ ዝጀመርዎ ሰልፊ ዝኾነ ሓይሊ ክዓግቶ ኣይከኣለን። ናብ ህንጻ ባይቶ ሃገሮም ብምእታው ብሓዊ ኣቃጸልዎ። ናብቲ መራሒ ሃገሮም ዝነብረሉ ቤተ መንግስቲ እውን ብድፍረት ሆ እናበሉ ኣተዉ። ነታ ሃገር ክመርሕ ዝጸንሐ ቀዳማይ ሚኒስተር ንጽባሒቱ ዕለት 9 መስከረም ካብ ስልጣኑ ብምውራድ ብሄሊኮፕተር ናብ ውሑስ ዝበሎ ቦታ ሃዲሙ። መዓስ ንሱ ጥራሕ፣ ላዕለዎት ፖለቲከኛታትን ሚኒስተራትን እውን ሄሊኮፕተር ተጠቒሞም ካብ ርእሰ ከተማ ኔፓል ካብ ካትማንዱ ተኣልዮም። እቲ ቅጽበታዊ ሓያል ናይ ተቓውሞ ሰልፊ ሃንደበታዊ ምፍራስ መንግስቲ ስለ ዘስዓበ፣ መራሒ ሃገር ዝርከቦም ላዕለዎት ኣካላት መንግስቲ በቶም መንእሰያት ቅድሚ ምትሓዞም ንህድማ ጸደፍደፍ ክብሉ ተራእዩ። መራሒ ኔፓል ነበርን ፖለቲከኛታቱን ኣብ ፈለማ ካብታ ሃገር ከም ዝወጹን ምናልባት እውን ክሳብ ናብ ዱባይ ከም ዝኸዱን ይውረ እኳ እንተነበረ፣ ኣብዚ እዋን ግን እቲ መራሕን ገለ ሚኒስተራቱን ካብ ርእሰ ከተማ ወጻኢ ኣብ ዝርከብ ሓደ ናይ ኔፓል ወተሃደራዊ መዓስከር ተዓቒቦም ከም ዘለዉ ሓበሬታታት ይወጹ ኣለዉ። መንእሰያት ኔፓል ነቶም ፈጺሞም ዘይፈትውዎም መራሕቶም ኣብ ውሽጢ ክልተ መዓልታት ጸራሪጎም ምስ ኣለይዎም፣ ሎሚ ንሶም ዝሓረይዋ ጓል ኣንስተይቲ ንመሰጋገሪ መንግስቲ ክትመርሕ ስልጣን ከም እትርከብ ገይሮም ኣለዉ። እዚ ናይ ተቓውሞ ሰልፊ ኣብ ኔፓል ንፈለማ እዋን ጓል ኣንስተይቲ ኣብ ዝለዓለ ፖለቲካዊ ጽፍሒ ንኽትቅመጥ ኣኽኢልዋ ኣሎ። እዛ ሕጂ ንመሰጋገሪ መንግስቲ ኔፓል ክትመርሕ ስልጣን ጨቢጣ ዘላ፣ ብዕለት 7 ሰነ 1952 ኣብ ኔፓል ዝተወልደት ኮይና፣ ጥብቅና ድሕሪ ምጽንዓ ከም ዝለዓለት ፈራዲት ኮይና ኣብ ስራሕ ዝነበረት እያ። እዛ ፈራዲት ብደቂ ሃገራ ብዙሕ ኣኽብሮት ዘለዋ ኮይና፣ ኣብ ጉዳይ ብልሽውና ተሪር መርገጺ ከም ዘለዋ ይንገረላ። ልዕሊ ኩሉ ኸኣ ኣብ ፖለቲካ ዘይሻራዊት ሰብ እያ። ንኣሽቱ ወለዶ ኔፓል እምበኣር ነዚ ጽባቐ ኣሪኦም እዮም ንመሰጋገሪ መንግስቲ ክትመርሕ ዕድል ከፊቶምላ ዘለዉ። እዛ ካርኪ ዝተባህለት መራሒት መሰጋገሪ መንግስቲ ኔፓል ክሳብ 5 መጋቢት 2026 ሓፈሻዊ ምርጫ ብምድላው ነታ ሃገር ዲሞክራሲያዊ ሓዲድ ክትጸርገላ ናይ ግዜ ገደብ ተዋሂብዋ ኣሎ። ኣብ ኔፓል ዝተኻየደ ሰልፊ እቲ ዳርጋ ዝሓጸረን ውሑድ መስዋእቲ ዝተኸፍሎን ናይ ለውጢ ምንቅስቓስ እዩ ክበሃል ይከኣል። ማሕበራዊ መራኸቢታት ክዕጾ እዩ ምስ ተባህለ ኣይከውንን ኢሎም ብቁጥዐ ዝለዓሉ መንእሰያት ዝሓዘት ኔፓል ዕድለኛ እያ። ማሕበራዊ መራኸቢታት ኣይኮነን፣ ብሓፈሻ ኢንተርነት ኣብ ዘይፍቀደን ሃገራት ዝነብሩ ኣህዛብ ምናልባት ከምዚ ናይ ደቂ ኔፓል ንቕሓት ክውንኑ ዝኽእሉ ኣይኮኑን። ኔፓል ኣብ ደቡባዊ ክፋል ኤስያ ኣብ መንጎ ህንድን ቻይናን እትርከብ ሃገር እያ። እዛ ሃገር ብኣጻድፍ ዝተኸበበት እያ። ናይ ዓለምና ዝበረኸ እምባ፣ እምባ ኢቨረስት እውን ኣብ ኔፓል እዩ ዝርከብ። እምባ ኢቨረስት ናይ 8848 ሜትሮ ብራኸ ኣለዎ። ካብቶም 32 ሚልዮን ዝበዝሑ ህዝቢ ኔፓል፣ እቶም መብዛሕትኦም ኣመንቲ እምነታት ቡድሃን ሂንዱን እዮም። እዛ ሃገር ፈለማ ብንግስነት እያ ትመሓደር ነይራ። ካብ 90ታት ግን ዴሞክራሲያዊ ምሕደራ ኣተኣታትያ። ኣብዚ እዋን ፖለቲካዊ ቅልውላው፣ ብልሽውና፣ ተፈጥሮኣዊ ሓደጋ ከም ምህማም መሬትን ዕልቕልቕ ማይን የሸግርዋ። ብተወሳኺ ህዝባ ንዝሓሸ ናብራ ናብ ሃገራት ኣዕራብ ከም ሕቡራት ኢማራት ዓረብ፣ ቀጠር፣ ስዑዲ ዓረብ ዝኣመሰላ ሃገራት ብምስዳድ ብትሑት ኣታዊታት ሸቂሎም ነብሶም ከመሓይሹ ይጽዕሩ። ኣብዚ እዋን እቶም ንወለዶ ዜድ ወይ ንጀነሬሽን ዜድ ዝብል ምንቅስቓስ ዝመርሑ መንእሰያት ኣብ ፖለቲካ እታ ሃገር ዓቢ ተራ ክጻወቱ ይረኣዩ ኣለዉ። ከምዚኦም ዝኣመሰሉ መንእሰያት ኣብ ኔፓል ጥራሕ ዘይኮነ ኣብ መላእ ዓለም ሓያል ምንቅስቓሳት ከካይዱ ይስተውዓሉ። ኣብ ኬንያ ንኣብነት ናይታ ሃገር ሓደሽቲ ወለዶ ኣንጻር ብልሽውና፣ ሽቕለት ኣልቦነትን ካልእን ሰፊሕ ሰልፊ የካይዱ ኣለዉ። ኣብ ኣውሮጳ እውን ኣንጻር ክሊማዊ ለውጥን ካልእን ጎነጽ ዝተሓወሶ ሰልፍታት ከካይዱ ይፍትኑ። እዚ ሓድሽ ወለዶ እዚ ቅልጡፍ ለውጢ እዩ ዝደሊ፣ ሓያልን ጎነጻውን ኣብ መዓልታት ዝውዳእ ስራሕ። እቲ ናቶም ምንቅስቓስ ተግባራዊ እዩ። ሃንደበት ተላዒሉ ዓቢ ነገር ዝቕይር ማዕበላዊ ምንቅስቓስ። ብዕለት 9 መስከረም ኣብ ኔፓል ዝተኻየደ ሰልፊ ኣብ ጥርዚ ቁጥዐ ምስ በጽሐ፣ ናይታ ሃገር ቀዳማይ ሚኒስተር ወኪልን ሚኒስተር ፋይናንስን ዝነበረ ፖለቲከኛ ኣብ ጎደናታት ብመንእሰያት ተኸቲሩ ክህረም ተራእዩ። እቲ ሚኒስተር ጥራሕ እግሩ ኣብ ጎደና እናዞረ ዘርከበ እናሃረሞ ዘርኢ ምስሊ ኸኣ ኣብ ማሕበራዊ መራኸቢታት ተዘርጊሑ። ንሓሙሽተ እዋናት ቀዳማይ ሚኒስተር ዝነበረ ካልእ ፖለቲከኛ እውን ምስ በዓልቲ ቤቱ ብዝተቖጥዑ ሰልፈኛታት ተቐጥቂጡ። ናይ ኔፓል ሚኒስተር ውሽጣዊ ጉዳያት ኣብ ሰልፊ 21 መንእሰያት ምስ ተቐትሉን ልዕሊ 300 ካልኦት ምስ ቆሰሉን ብገዛእ ፍቓዱ ካብ ስልጣኑ ወሪዱ። እቶም ትማሊ ወሰንቲ ኮይኖም ኣዝዮም ተፈራሕቲ ዝነበሩ ፖለቲከኛታት ኣብ ጎደናታት ክዋረዱ ተራእዮም። ሰራዊት ኔፓል ነቲ ዕግርግር ንምህዳእ እዋን እቶ እቶ ብምእዋጅ፣ ብፍላይ ኣብ እዋን ኣጋ ምሸት ዜጋታት ኔፓል ኣብ ኣባይቶም ክጸንሑ ኣዚዙ። እቲ ዕግርግር ምስ ሓለፈ፣ መራሒ ሃገር ምስ ሃደመን መንግስቲ ምስ ፈረሰን፣ እቶም ንሰልፊ ዝወጹ ንኣሽቱ ወለዶ ናብ ጎደናታት ተመሊሶም፣ ነቲ ብሰንኪ ዕግርግር ዝተበላሸወ ጎደናታት ሃገሮም ከጽርዩ ተራእዮም። በዚ ተግባራቶም ከኣ ብብዙሓት ወገናት ተሞጊሶም። እዚ ናይ ኔፓል ናይ መንእሰያት ውዳቤ ወይ ምንቅስቓስ ኣስታት 100,000 ዝኾኑ መንእሰያት ኣብ ሓደ እዋን ብዲጂታላዊ መልክዕ ተኣኪቦም ውሳኔታት ከሕልፉ ዘኽእሎም እዩ። ልዕሊ ኩሉ ኣበይ ከይበጽሑ ኢሉ ሸለል ዝብሎም ወይ ዝንዕቆም ፖለቲከኛ ከይፍጠር እዮም ዝሰርሑ። ኣብ ሃገርና በንጻሩ መንእሰያት ተማእዘዝቲ ምልካዊ ምሕደራ ኮይኖም ብጸገማቶም ንኽኾርዑ እዩ ዝስርሓሎም። መንእሰያት ዕድላት ከም ዘለዎም ከይፈልጡ፣ መጻኢ ዘመን ናቶም ከም ዝኾነ ከየስተውዕሉ ብሽማግለታት ጅሆ ይተሓዙ። ግዳይ ፕሮፓጋንዳዊ ሕጽበተ ኣእምሮ ዝኾኑ መንእሰያት ከኣ ነቶም ጨፍለቕቶም ከገልግሉ ይረኣዩ። ከምዚኦም ዝኣመሰሉ መንእሰያት መሳርሒ ምልካዊ ምሕደራ ምግባር ቀሊል እዩ። ህዝቢ ኔፓል ብመጠኑ ዲሞክራሲ ዝፈልጥን ዝተለማመደን ስለ ዝኾነ፣ ከምዚ ናይ ሃገርና ጌርካ ከተደንቁሮ ወይ ልቡ ክትደፍኖ ቀሊል ኣይኮነን። መሰላቱን ዕድላቱን ዝፈልጥ መንእሰይ ዘለዋ ሃገር ክሳብ ዝኾነት ኣዝዩ ከቢድ እዩ። ሰራዊት ሓንቲ ሃገር እውን እንተኾነ ንስርዓት ዘይኮነ ንህዝቢ እዩ ከገልግል ዘለዎ። ሰራዊት ሓንቲ ሃገር ካብ ደገ ዝመጽእ ጸላኢ ጥራሕ ኣይኮነን ዝከላኸል። ነቲ ኣብ ውሽጢ ኮይኑ ዝዕምጽ እውን ከጽሪ ተልእኾ ኣለዎ። ሓጺርን ቅልጡፍን ናይ ለውጢ ምንቅስቓስ ማለት ከምዚ ናይ ኔፓል ዓይነት እዩ። እዚ ከምዚ ዝኣመሰለ ዜና እተን ብምልኪ ዝመሓደራ ሃገራት ኣይፈትውኦን እየን። ከም ሕማቕ ትምህርትን ኣብነትን ገይረን ከኣ ይወስድኦ። እሞ ክቡራት ተኸታተልቲ መስትያት ቤትና፣ ንዓኹም ሰናይ ናይ ዕረፍቲ፣ ናይ ስራሕ ወይ ናይ ድቃስ ግዜ ይግበረልኩም። ንኔፓላውያን ከኣ ሓዳስ ጓል ኣንስተይቲ መራሒትኩም ሽፋ ትኹንኩም እናበልና መደባትና ኣብዚ ክንዛዝም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።